ጀነራል ስብሓት ኤፍሬም ከም ናይ ቀደም ዝጠፍአት ቅርሺ ተመሊሱ ምምፅኡሲ እንታይ እዩ ዘመልክት? እዚ ጉዳይ እዚ ከም ዘለዎ ኮይኑ፣ ግን ኣብ ናይ ሎማዓንቲ ጉዳይ ብዙሓት ሰባት ኣዘራራቢ ኮይኑ ዘሎ ብጥዕንኡ ኣይኮነን፣ ማለት ሙሉእ ጥዕና የብሉን እዩ። ክዛረብ ከሎ ኣእምርኡ ገለመለ ኦኬ ኣሎ እዩ፣ እቲ ብልሓትን ትኽእለትን ከም ዘለዎ ዝብሉ ኣለዉ። ስለዚ እንኳዕ መጻኻልና ዝበሉ ሰባት ኣለዉ። ኖ እንተዘይመፀ፣ ምክንያቱ መቃልስቱ ዝኸሓደ ወይ ከዓ ንመቃልስቱ ሲ ጠሊምዎም ዝነበረ ሰብ እንድዩ ዝበሉ እውን ኣለዉ። ጀነራል ጌታቸው ኣይኮነን፣ ኣይተ ጌታቸው ሲ ንዶክተር ደብረጽዮን ማለት እዩ ጸሪፍዎ። ሕጂ ምስ ጸረፎ ብዙሓት ሰባት ኣብዚ ጉዳይ እዚ እውን ከምኡ ብተመሳሳሊ ዝተቆጥዑ ኣለዉ። ኣንታ ሰኽራም ኣንታ ገለ ኢሎም ዝዛረቡ ኣለዉ ኣብቲ ኮሜንታት፣ ገለ ግደፍዎ። ገለገሊኦም ከዓ በሎም፣ በቃ ኣንታ ንፉዕ ንስኻ ኢኻ እቲ ማይክሮፎን ሓዞ ዝበሉ ኣለዉ። ንምንታይ እዩ እቲ ዘረባታት እዚ ኸ መፅዩ ዝበሃል እውን ኣብ ናይ ሎማዓንቲ ጉዳይ ክንሰምዖ ኢና። እቲ መበል ሳልሳይ ዘሎ ነዚ ጉዳያት እዚ ዝምልከት ብዙሓት ሰባት በዚ ጉዳይ እዚ ርእይቶ ዝህቡ ዘለዉ፣ ገለገሊኦም ሕጉሳት፣ ገለገሊኦም ጉህያት ኣብ ማእኸል እቲና ኢና ሒዝናዮም መፂና ዘለና ማለት እዩ። ስለዚ ነቲ ቻነል እዚ ሓደሽቲ ኮይንኩም ሳብስክራይብ ምግባርኩም ኣይትረስዑ ክብለኩም ይደሊ። ዌል፣ ሃናፃይ ርእይቶ ዝፀሓፉ ሰባት እንተለዎም እስኪ ክነንብብ ኢና ማለት እዩ። ካብቶም ርእይቶ ዝፀሓፉለይ ጣዕመ ሃብተ ሻዕብያ ስሕበት ቀርኒ ኣፍሪካ ኢሉ ላይክ ገይርዎ ኣሎ። ሻዕብያ ስሕበት ቀርኒ ኣፍሪካ እዩ፣ ናይ ፖለቲካ ቀርኒ ኣፍሪካ ስሕበቱ ሻዕብያ እዩ ይብል ኣሎ። ሕጂ ነዛ ጉዳይ እዚኣ ስቕ ኢለ ንሻዕብያ ኣይኮነ ንኢሳያስ ኣፈወርቂ ስለ ዝፀልኦ ሲ ምናልባት ክዛረብ ደልየ ነይረ፣ ግን እቲ ሓቂ ንሳ እያ ከም ዘላታ። እቲ ስሕበት ኣፍሪካ፣ እቲ ስሕበት ቀርኒ ኣፍሪካ ናይ ፖለቲካ ኮይኑ ዘሎ ሕጂ ኣብ ሰዓት እዚ ንሱ ምዃኑ ሓደ ክልተ ወርሒ መዘራረቢ ብዛዕባ ንሱ ማእኸል ተገይሩ እዩ ክዘራረብ ማንም ሰብ ማለት እዩ። ሶ እዚኣ ሓቂ እያ ማለት እዩ። ከም ሓቂ ወሲዶ ኣለኹ። ጣዕመ ሃብተ ትኽክል ኢልካ ኣለኻ ማለት እዩ። ደፋር ወዲ ጻድቃን ትግራዋይ ባሕሪ ተመኒኻ ክብለኒ መፅዩ ማለት እዩ። ኣብዚኣ እወ ኣብዚኣ ደሚርካ እምበር ፍሉጥ እዚኣ ባሕሪ ተመኒኻ ኣይበለን። ጀነራል ጻድቃን ባሕሪ ተመኒኻ ትጸልኦ ሓቀይ ዶ? ማለት ናይ ወለዱ ነገር ሲ እቲ ናቱ ቅርሲ እቲ ናቱ ውርሲ እንድሕር ደኣ ተመኒዩ ንስኻ ትጸልኦ ኢኻ። እንድሕር ንዕኡ ብኡ ትጸልኦ ዲኻ ኮይንካ ምስኡ ደምረኒ ኢኻ ማለት እዩ። እቲ ሓቂ ግን ንሱ እዩ። ንትግራዋይ ባሕሪ ይብፅሖ እዩ፣ ባሕሪ ይብፅሖ እዩ። ጓና ኣይኮነን፣ ወናኒ እምበሪ፣ ሓላዊ እምበሪ ኣፍራሲኡ ኣይኮነን ነይሩ። ብዝተፈላለዩ ምኽንያታት ዋላ ይስኣኖ፣ ግን ተጠቃምነት ክለዓል እንከሎን ሓለውኡን ክብሩን ናይቲ ባሕሪ ክለዓል ከሎ ትግራዋይ ዝድርበ ታሪክ የብሉን። ኣብኡ ቆሪስካ ዝግደፍ ወይ ከዓ ዝሕደግ ታሪክ የብሉን። ኣብቲ ዋንነት ሲ ጎይታ እዩ ነይሩ እዩ፣ ንቡር እዩ፣ ዝፅዋዕ ስም እዩ ዘለዎ። እዚኣ ንክትፈልጥ ኢለ እየ ማለት እዩ። እስኪ ካሊእ ጥዑይ ርእይቶ፣ ጥዑይ ርእይቶ የለን ድዩ? ኣታታ እዩ ጥዑይ ርእይቶ ማለት ፀርፊ ኮይኑ ወዳኢተ ኣርባዕተ ርእይቶ ናቱ እዩ። ሳሚ ሳባ ሽደን ሓቂ ብጣዕሚ ባይዘወይ ይቐኒየለይ ብጣዕሚ። ሽደን ሓቂ ኣነስ እዛ ባሕሪ እንድያ ተባእሰና ንሁቲ ሂብና ንገላገል። ኣብዚኣ እኒአትልካ ሕጂ ምስ ሳሚ ሳባ ማለት እዩ። ጣዕሚ ሃብታ ተዘራርቡ። ነዚኦም ንካልኦት ገዲፍናሎም በቃ ክትገላገል። እንታይ እሞ ኢና ክንገላገል ሳቢ? ኣብ መወዳእታና ኣደዳ ጥሜት ኢና። ነገሩ ኣብ ጥሜት እንዲና ዘለና። ስቕ ኢልና እኮ ኢና ንዛረብ። ሕጂ እኮ ከመይ እኒሄ እቲ ጉዳይ ኢልኩም ንስኻትኩም ሕጂ ኣይሓስኩምን። ንምንታይ ኢኻ ትዘራረበሉ ዘለኻ ኢልኩም ስለ ዘይሓስኩምን ኢኹም። የዋዝዮ የለኹን ወይ ከዓ ነቲ ኣብ ውሽጠይ ዘሎ ድሌት ሲ ይሓብኦ የለኹን። ኣነ ብትኽክል እየ ዝዛረብ ዘለኹ። ግን ሰብኣይን ሰበይትን እንታይ ይበሃል? ምስላ ወለድና እዩ። ቀደም ብወለድና ጤል ክገዝእ እየ ኢልዋ። ኣበይ ክትኣስርዎ ኢላቶ እታ ሰበይቱ። ኣብ ድሕሪ መጥሓን ኢልዎ ይብል እቲ ሰብኣይ ማለት እዩ። ኣይተኣስርዎን። ክትክልክልኒ ክርእየክን ደኒኹን ሽዑ፣ ክትኣስርዎ ክርእየኩም ደኒኹን ሽዑ ገለ ተባሂሎም ተባኢሶም ሲ ውቂዑ ቀቲልዋ ይበሃል እቲ ሰብኣይ ሽዑ። በቲ ገና እቲ ጤል ኣይተገዝአን። ተረዲኹም እንዲኹም? ሕጂ ንሕና እቲ ጤል ኣብ ኢድና የለ ገለ የለ። ስቕ ኢልና ከም ዘረባ እዩ ተዛረቡ ስለ ዝበለና ወይ ከዓ መቆጥዒ ሰባት ኮይኑ ወይ ከዓ መናደዲ ሰባት ኮይኑ ገለ ክኸውን ይኽእል እዩ። እቲ ሓቂ ከምቲ ዝነግረኩም ዘለኹ እዩ። ኣብ ኢድካ ዘየለ ነገር ተተባእስካሉ ተዘይተባእስካሉ ዋጋ የብሉን። ካሊድ ክነግረና እዩ ኣብቲ ዝቕፅል ዘሎ ቪድዮ። ኣብ ኢድና ድዩ ዘሎስ ኣብ ኢድ ካልኦት ድዩ ዘሎስ እቲ ሃፍታትና ክነግረና እዩ ማለት እዩ። ሽዑ ፅን ኢልና ክንሰምዕ ኢና። ኣብቲ ናይ ሎማዓንቲ ቪድዮ ክንሓልፍ ኢና ማለት እዩ። የሳይ እቲ ቀዳማይ ቪድዮ እዚ እዩ። ሰምዕዎ ቀኒኹም ትሰምዕዎ ነይርኩም ኢኹም። ግን ንሕና ሎማዓንቲ እንታይ ኢና ክንገብሮ ማለት እዩ? ክንቆማምጦ ኢና። እንታይ ማለት እዩ እቲ ዘረባ ክንብል ኢና። እዚ ኩሉ ውድቀት ኣብ ደብረፅዮን ዝበሃል ሓደ ፀማምስ፣ እዚ ኩሉ ውድቀት ኣብዚ ኩሉ መከራ ዘእተየ ሰብኣይስ ህዝቢ መርፂ ሰሚዕኹም ኢኹም። ኣነ ኣብታ ምርጫ ባዕለይ ተሳታፊ ስለ ዝነበርኩ ኩልኹም ኣለኹም። 2.7 እዩ ነይሩ። እዚ ኩሉ ሰብ ወዲእናስ ወለድ እያ ትመስለኒ 2.8 ኮይና ኣላ ሕዚ። 100,000 እወ። እዚ ዝብል ብሱር ምስካፍ ዝበሃል ዘይፈልጥ ህዝቢ ትግራይ ከወድእ ናብ ድሕሪት ዘይምለስ ሓይሊ ትግራይ ኣብ ዝቆፃፀረሉ ኩነታት ኮይንና እንታይ ኢና ክንሰርሕ ዝግበአና? ብዝኾነ ይኹን መንገዲ ሙሉእ ትኹረትና ክኾን ዝግብኦ እዚ ኩነታት ዝምሕፃር እዩ። እዚ ክሓፅር ብዝተኻእለ መጠን ናይ ህዝቢ ይርኢ ነይረ፣ ካብ ስልጣን እያ ተባሪሮም ገለገለ ዝበሃሉ። 100% ሎያሊቲ እውን ኣይኮነን። ሎያሊቲ እኮ ክትዕቅኖ፣ ኣነ ሓደ ኤግዛምፕል ክህበኩም ክእል እየ። ከዲዑ ዝበልናዮ ኣነ ባዕለይ ኣብቲ ደብረፅዮን ዝበሃል ሓደ መሃይም እዩ። ሓራይ። ቅድሚ ናብ ናይ ሃይለ ዘረባ ምኻድና፣ መጀመርያ እታ መሃይም ትብል ቃል እንድያ፣ እታ መሃይም፣ ደንቆሮ፣ ገለ ዝበሃል ዘረባታት ጀሚሮም። እዚ እንታይ እዩ? ፖለቲካዊ ክትዕ ኣይኮነ፣ ፖለቲካዊ መድረኽ ኣይኮነ። ትቕኒ እሞ ትቕኒ ነቲ ለምቅነ ዝፅረፍ ወይ ተቐኒኻ ወይ ፀሊም ባንዳ ወይ ቀይሕ ባንዳ ወይ ብጫ ባንዳ ከምቲ ናተይ ባክግራውንድ ገለ ዘሎ ማለት እዩ እንዳበሉኻ እንድሕር ደኣ ቀንዮም ነይሮም፣ ሕጂ ንዕኡ ግብረ መልሲ ንኽትህብ ናብ ኣኼባ ጌርካ ምስ መጻኻ ክትዛረቦ እትኽእል ቆሎ ጥጥቆ እዩ። እዞም ኩሎም ምኽንያታት ሕጂ እንታይ እዮም? ቃልሲ ናይ ህዝቢ ሓቢሮም ሓንሺሾሞ፣ ብውልቀ ብመንእሰያት ተኣማንነት ካብ ዘለዎም ሓደ እዚ ሰብኣይ እዚ እዩ። ንዕኡ እውን ሓንሺሽዎ። ብዓበይቲ ብወለዲ ተኣማንነት ዘለዎ ዶክተር ደብረፅዮን እዩ። ንሱ እውን ሓንሺሽዎ። እንታይ ደኣ እዮም ዝሰርሑ ዘለዉ ተልኩም ይሕስዎ ኣለዉ። ማለት እታ ዝተወሰነት ግዘ ወይ ክሳብ ዝባረሩ ወይ ከም በዓል ጋዳፊ ግዛዕ ብፋኛትራ ክሳብ ዝጠፍኡ ወይ ዝኾነ ነገር ክሳብ ዝኾኑ ነናቶም ናይ ቴሌቪዥን ፕሮግራም መድረኽ ሒዞም ይሕስዉ ማለት እዩ። እቲ ሓደ ኣብ DW ኮፍ ኢሉ ወይ ከዓ ኣብ ትግራይ ቲቪ፣ ትግራይ ቲቪ ማለት ተቃዋሚ ገለመለ ዝበሃል ነገር ክቐርበሉ ኣይክእልን። መንግስታዊ ሚድያ እዩ። ስቴት ኦውንድ ሚድያ ጥራሕ ዘይኮነሲ፣ ከምዚ ዒልዎ ቴሌቪዥን እንዲ ዝበሃል ነይሩ ቀደም። ዒልዎ ዝኾነት ቆፅሊ ዒልዎ ገለ እዩ ዘርእየካ ወይ ሓምሊ የርእየካ። ስቕ ኢሉ ቂቂቕ ዝብል ደርሆ ገለ ገይሩ በቃ ካብኡ ዳሕራይ ካብኡ ዝሓለፈ ፕሮግራም ዝኾነ ነገር የብሉን። ደሓን እዚኣ እውን ቅድሚ 3 ዓመት ገለ ዝነበረት ኣዝመራ እዩ ዘርእየካ ማለት እዩ። ዘየለ ቅድሚ 3 ዓመት ዘይተወሰደ ተኣኪቡ ኣብ 5 ዓመት ዘይተወሰደ ኩንታላት መዳበርያ ወይ ከዓ ድኹዒ ወሲድና ዩርያን ዳፕን ክንድዚ ወሲዶም ኢሉ፣ ግን ቀፃሊ ዓመት ከዓ ኣብ እከለ ከባቢ ዘለዉ ቦታታት ድርቂ ኣጥቂዕዎም ሲ ሴፍቲኔት ረዳእታ ክወሃቡ እዮም ኢሉ ዝሰርሕ ቴሌቪዥን ኣብኡ ይዛረብ። እዚ ከዓ እዚ ካልኣይ ዘሎ ማለት እዩ ወርቃዊ እዩ ዝበሃል እቲ ቴሌቪዥን። ወርቃዊ ማለት ከዓ እንታይ ማለት እዩ? ልክዕ ከምቲ ሽሙ TBS ዶ ገለመለ ዝበሃሉ ሚድያታት ነይሮም፣ ዳሕራይ ዲዞልቭ እንዳገበሩ ካብቲ ናብን ፕሮግራማቶም ኣባላሽዮም ምስ መፁ እቲ ውሽጣዊ ተቃዋሚ ጥራሕ እዩ ዝቐርብ። ኣብዚ ከዓ ደጋፊ ዝበሃል ነገር ወይ ናይ ውድብ ደጋፊ እዩ ተኢሎም ናብዚ የቕርብዎን እዮም። እቲኦም ከዓ ተቃዋሚ እዩ ናይቲ ፖለቲካዊ መስርሕና እንተኢሎም ናብቲ ሚድያ የቕርብዎን እዮም። ሕጂ ኣብዚኦም ዝዋግኡ እዞም ሰባት ማለት እዩ። ነዚኦም ንሕናሲ ነዚኦም ደሞዝ እዩ ዝኽፈሎም። እዚ ንኽዛረቡ ደሞዝ እዩ ዝኽፈሎም። ይሕዝን እኮ እዩ። እዚ ንኽዛረቡ ናይ ህዝቢ ሃፍቲ ጓሓጒሖም እናበልዑ ሰበ ስልጣናት እዮም ተባሂሎም እዮም ኣብኡ ኮፍ ኢሎም ዘለዉ። እሞ እቲ ዝዛረብዎ ኩሉ መቐነት ኣዲሕ እንኩይድኒ እዩ፣ ፀርፊ እዩ፣ ካብ ባህሊ ውፅእ ዝበለ ነገር እዩ ማለት እዩ። ሓንጎሪማታት እዮም እዚኦም ብጠቕላላ ክሪኦም ከለኹ ምንም ኣፈላላይ ነገር የብሎም። ኢሉ እዩ ዝጅምር ጌታቸው። መሃይምነት ብምንታይ እዩ ዝግለጽ? መሃይምነት ብነጥቢ እንተኾይኑ፣ ብናይ ኣካዳሚክ ነጥቢ እንተኾይኑ፣ ደብረጽዮን ማለት ናይ A ተምሃራይ እዩ። ብኡ እንተኾይኑ ዝግለጽ፣ ጌታቸው ናይ C ተምሃራይ እዩ። ኣነ ኣይኮንኩን ዝብሎ፣ መማህርቱ። መሃይምነት ብቃልሲ ብህዝባዊ ውግንና እንተኾይኑ ዝግለጽ፣ ጌታቸው F ተዋሂቡ ፈሊታቶ ህዝቢ ትግራይ ውጻለይ ኢሉ ህዝቢ ዘባረሮ ሰብ እዩ። ብህዝባዊ ውግንና እንተኾይኑ፣ ብቃልሲ እንተኾይኑ እውን ህይወት ዘመን ምሉእ ተቃለሰ ደብረጽዮን እዩ። ዝፈትዎ ሶሻል ካፒታል ዘለዎ ሰብ ደብረጽዮን እዩ። ሶሻል ካፒታሉ ሓይኹ ዝወደአ ዝደርበየ ሰብ እዩ ጌታቸው። መሃይምነት ብምንታይ እያ ትግለጽ? መሃይምነት ስልጣን ተዋሂቡካ ብተግባር ብተልእኾ ተመኮር ተባሂልካ ብትምኮረሉ ከይዲ እንተኾይኑ እውን እታ ዝዓበየት ስልጣን ናይ ትግራይ ተዋሂባቶ ጌታቸው ፌል ገይሩ። ትግራይ ሲ እወ፣ ኣብዚኣ ሕጂ እታ ኣያ ትኽክል እያ። እታ ዝብላ ዘሎ ምንም ስሕተት የብላን። ግን ኣብታ ቀለም ገለ ዝበላ ሲ፣ ኣብታ ምምሃር ገለ ዝበላ ምናልባት ተን ዲግሪታት ገለ ቆፂሮም እንተይዎ እሞ ሓደ ዘረባ እዩ። ካልኣይ ምምሃር እንድሕር ኮይኑ ብዛዕባ ትምህርቲ፣ ብዛዕባ ፍልጠት እንተኮይኑ፣ ኦፍ ኮርስ በይን ክራኸቡ ማለት እዩ። ዓውዶም እንዲዮም ዝኸዱ ነይሮም። እቲ ብፖለቲካ ሳይንስ ተማሂሩ፣ እቲ ከዓ ጠቕላልኡ ማለት እዩ ምስ ናይ ኢንጂነሪንግ ዝተተሓዘ ወይ ከዓ ምስ ካሊእ ኣፕላይድ ሳይንስ ወይ ከዓ ብተግባር እናሰርሕኻ እትምዘነሉ ወይ ከዓ ብቕዓትካ እትገልፀሉ ነገር እዩ ተማሂሩ። ስለዚ ክልቲኦም መራኸብቲ የብሎምን፣ ክልተ ጫፋት እዮም። ክተወዳድሮም ኣይትኽእልን ኢኻ። ብመሪሕነት እንድሕር ኮይኑ፣ ዌል፣ ክልቲኦም ብኣግባቡ እዮም ፌል ገይሮም። ብሶሻል ካፒታል እንድሕር ደኣ ኮይኑ፣ እቲ መናእሰይ ሒዙ ነይሩ፣ እቲ ከዓ ልምዓት ጉጅለ ኣለዎ ማለት እዩ። ኣብኡ እውን ተፈትዮም ነይሮም ክልቲኦም፣ ተባሂሎም ከ እዮም። መርዕድ ወዲ ረዳ ኮርዒዳ ከማኻ ዝበለት ትውለድ ደጊማ ተባሂሉ፣ እቲ እውን ከዓ ማለት እዩ ብላዕሊ ማርያም ጽዮን፣ ብታሕቲ ደብረ ጽዮን ተባሂሉ ተደሪፉሎም ነይሩ እቲ ደርፊ። ንኩሎም ማዕረ እዮም። ሕጂ ኣብዚ ዋላ ሓንቲ ኣፈላላይ የብሎምን። ብጠቕላላ እንተኮይኑ ግን፣ ብጠቕላላ ክንሪኦም ከለና ግን ክልቲኦም ኦብቪየስሊ ዓያሹ ምዃኖም ይፍለጡ እዮም። ዓያሹ እዮም ክብለኩም ከለኹ፣ እቲ ህዝቢ ዝብሎም ገዲፎም፣ እቲ ንሳቶም ዝብልዎ እናተዛረቡ፣ ኣብ መወዳእታ ህዝቢ ክንመርሕ ኢና ኢሎም ዝሓስቡ፣ ኣንጻር ህዝቢ ዝተሰለፉ ግን ንህዝብስ ንሕና ብጣዕሚ ኢና ንፈትወካ፣ ብጣዕሚ ኢና ነኽብረካ ኢሎም ማለት ዝዛረቡ ሰባት እዮም። መሕዘኒ ታሪኽ እዩ፣ ባይዘ መስሓቅ እዩ እኮ። ብዛዕባ እንታይ ክንዛረብ ከም ምዃንና እውን እኳ ኣይንፈልጥን ዘለና። እስኪ ሕጂ ናብቶም ንኡሳት ወለዶ እዩ ዝሕሸና ማለት እዩ። እቶም ዓበይቲ ቅጥዒ የብሎምን። ለባም ጸውዕ፣ ሸያም ነይትጸውዕ እዩ። ሰያባት ጸዊዕና ዝመጻና ነገር፣ ዝመጻና ጣጣ ርኢኹሞ። ኣይለቦምን ኣብዮምና። ሕጂ እስኪ መንእሰይ ትብሎ ነገር ኣለካ ድዩ? ዕንቅፋት ሒዝኩም እኒኹም። ደብረጽዮንና ጌታቸው ኣብ ዝተኸራኸርኩምሉ ቦታ እዩ። ተረዲእኩም ዶ? ንስኻትኩም ረእይዎ። ንስኻትኩም ኣብ ዝተኸራኸርኩምሉ ሲ፣ ስልጣነይ ስልጣንካ ኣብ ዝተባሃልኩምሉ ውቑዕ የተሓከመ፣ ዓዲ ትግራይ የተመለሰት፣ ጸላኢና ክፍተት ርእዩ ባዕልና ንባዕልና ከዋድአና ይሙክር ኣሎ። ኤኒወይ፣ ልዛ ትግራይ እኮ ልደብረጽዮን ኣይትኾነ፣ ልጌታቸው ኣይትኾነ እኮ የብልናይ። ኩልኹም ማዕረ እኮ እያ ትብጽሐኩም። ማንም ሕድሕድ ትግራዋይ መራሒ ይኹን፣ ወላ መራሒ ይኹን ተመራሒ ይኹን ሲ ማዕረ እያ ትብጽሐና ትግራይ። ንኩልና ማዕረ፣ ማንም ሲ ክትገፍሖ ክትጸበዮ ይትኽእል እዩ። ከዚ ክኣቲ እየ መቐለ፣ ክንኣቲ ኢና ኣብ ቀረባ ግዜ። ንዓ እታ ዓድኻ ብሰላም ምጻእ። መንደይ ተኣቲ ኢልካ እዩ። ግን ተኣታቲኹም ከኸመይ እዩ? በቃ እቲ ዋና ጨኒቑኒ እኒኣ፣ ዋና ለተሓሳስበኒ እዛ ተማሃረይን። ከመይ እዩ ትጭነቑ ዶ ንስኻትኩም ከ? ማለት ኲናት ተኸፊቱ ድዩ ክኣቲ እዩ እኮ በቃ። እዚ ወንድሙን በወንድሙ ይነሳል ዝበሃል ግዜ ግዳ ኣነስ በጺሕና ግዴና እቶም ደቂ ዓደይ። ማርያምን ኣነ ብጣዕሚ እዩ ለተሓሳስበኒ። በጺሕና ኣይፈለጥካ እንዲኻ ንኡስ፣ ማለት ኣይፈለጥካያ እንዲኻ መዓዝ ክኸውን ምዃኑ በጺሕና ግዲና። ሳምንተኛ ሽሕ ወይ ከዓ ሻምናይ ሽሕ ሲ ሓው ኣብ ልዕሊ ሓው፣ መርዓት ኣብ ልዕሊ ሓማታ፣ ሓማት ኣብ መርዓታ፣ ገለመለ ዝበሃል ግዜ ኣሎ። ሓቂ ዶ እቲ ሕማቕ ዘበነ ካሒዳ ዝነበረ ቀደም ሲ ሕጂ ተመሊሱ ዝመፀሉ ስቕ ኢልካ በቃ ማለት እዩ። ንሓውካ ዋላ ነቦኻ ገለ ዝበሃለሉ ግዜ መዓዘ ግዲ እዩ እዩ ኢሉ ዝሓውና። መዓዘ ግዲ እዩ። ተዘይተፈፂሙ ከምዚ ሲ ክኣቱ እየ፣ ክንኣቱ ኢና እንዲ ዝብል ሓቂ ዶ? ደሓን ዝኾነ ሰብ ኣይትኣቱን ኢኻ ኢልካ። ምኽንያቱ ኣብኡ ዝኾኑ ዝተወሰኑ ዕጡቓት ጉጅለ ዕጡቓት ኣለውዎ፣ ዝተወሰነ፣ ባንኪ እኳ የብልናን ይብል ነይሩ፣ ቅርሺ ግን ኣለና ኸ ኢሉ ሞይሱ ዝኾነ ንሓይልታት ንምእሰር ገለገለ ዝኾነ ይጥቀም እዩ። ስለዚ ሓዘ እከለ ንእከለ ኣይትበፅሖን እያ ዝበሃል እኒአ። ብስሩን እኮ ብርእዩን ብስምዑን ኣይኣትውን እዮም። እንድሕር ደኣ ኣብዚ ሕጂ ሰዓት ናትና ዘረባ ኣንጻር ዝዛረበሉ እዮም ኮይኖም ሲ ኣይኣትውን እዮም ዝተባህሉ ወይ ከዓ ዝብሉና ሰባት ኣለዉ እዮም ማለት እዩ። ሽዑ ተጸኒሖምና ጽቡቕ እንታይ ኣትየና፣ እንታይ ይምልከተና ማለት እዩ። ተጸኒሑ የጥንሓና። ኣነ እውን ሽዑ ተጸኒሐ ሽዑ ደዩ ንርእየን። ሽዑ ተኸልኪሉካ ኣብኡ ትረአ ማለት እዩ። ወይ ውግእ ድዩ ከፊቱ ክጸንሕ፣ ወይ ደንበ ድዩ ክገብረላ ብምልኣ ነቲ ዓዲ፣ ወይ ከም ሜክሲኮ ድዩ ነዊሕ ሓጹር ክገብረሉ። ሕጂ ግን እታ ሳምንተኛ ሽሕ ግን ሎሚ እያ መንእሰይ ትፈልጣ ኣለካ ማለት እዩ። ሕጂ 7518 ዓመተ ምህረት ኢና ንርከብ። እዚ ማለት ነታ ሻምነይቲ ሽሕ ትበሃል ዘመን፣ ነታ ሻምነይቲ 8 ሚሊኒየም እንድየን ዘለዋ፣ ነታ ሻምነይቲ ትበሃል ሲ ፍርቃ ወሲድናላስ፣ ካብታ ዝተረፈት ፍርቂ 500 ዓመት 18 ዓመት ወሲድናላ ኢና። ተተሪፉና 82 ዓመት ተሪፉና ኣሎ። በቲ ናትና ኣቆፃፅራ ማለት እዩ። እታ ባሕሪ ብሚዛን ገይሩ፣ ብመስፈር ሰፊርዋ እዩ፣ ነታ ዓለም ከዓ ብሚዛን መዚንዋ እዩ ብትበሃል ትንቢት እያ እዚኣ። ከምዚኣ ኢሎም ምሁራት ባሕሪ ሓሳብ ዝበሃል ኣሎ። በዚኣ እዮም ዝገልፁ ሓሳቦም ማለት እዩ። በኦም እንተኮይና በቃ እታ ትበሃል ዘላ ግዜ በፂሓ እያ። ዋላ ሓንቲ ክትግበር ኣይትከኣልን፣ በፂሓ እያ ማለት እዩ። ስለ ዝበፅሐት እዩ ዝኩለይ ትሪኦ ዘለኻ። ዋላ ዘይኣምን ሰብ ክህሉ ስለ ዝኽእል ምናልባት ሓሶት እዩ ክብል ይኽእል ይኸውን። እስኪ ንስማዕ እዮም። ተጋደልቲ ዝበሃል እንተዘይኽቢርና ክብረት ዝበሃል የብልናን። ኣብዚኣ ክንፈልጣ ዝግባኣና ማለት እዩ። ኣነ በታ ናተይ ርእይቶ ተጋደልቲ ዝበሃል፣ ስድራ ተጋደልቲ ዝበሃሉ እንተዘይከቢሮም ትግራይ ክትከብር ኣይትኽእልን። ትግራይ ክትከብር እንተኮይና ዋ ገንዘብ ዝሃበ ዶ ይኸብር ሰብ ዝሃበ? ገንዘብ ዝሃበ እኳ ዝኸብር ዘሎ። ኣነ እኮ ክልተ ደቀይ ንባዕለይ ሂበ ማለት እዩ ዝብለካ ዘለኹ፣ ንባዕለይ እውን ተቓሊሰ ዝዓቕመይ። ሕጂ መጀመርያ ውሱር ኣነ እቲኣ ተዛረብኳ እዚኣ ትዓቢ። መጀመርያ ውሱር ተጋደልትና ክነኽብር ኣለና። ንዓ ንስኻ እዚ ግበር ክንብሎ እንተለና እኮ እንታይ እዩ ዝብል ዘሎ? ነቲ ተደርብዩ ዘሎ ተጋዳላይ እዩ ዝርኢ። ዋ ኮስተ እኮ ሓንኪሱ እኒሆ፣ እንታይ ዶ ገረሙልና ኣለዉ እዮም። እሞ ኣነ እንታይ እቲኒ ደኣ ናብዚ ክንኣቱ ስለ ንኽእል ጉዱእ ኣካልና ስድራ ተጋደልትና፣ ጉዱእ ኣካልና ስድራ ስውኣትና ከም መርዓት ዓይንና እንተርኢናዮም ዝስዕረና የብልናን። ሓራይ ሕጂ ስድራታት ናይ ዝተሰውኡ ሰባት፣ ናይ ዝተጎድኡ ሰባት ውዕለታ ንሶም ጥራሕ ግን ኣይኮኑን። ኣቦ ትኽክል እዮም። ኣቦ ዝተዛረቡ ሕጂ ዋላ ሓንቲ ስሕተት ነገር የብሉን። ሓንቲ ዓዲ እንድሕር ደኣ ክትዓቢ ኮይና ናይ ንሕና ማለት ዞም ኣቦ ዝረኣይዎ ክሳብ ሕጂ ኣብ ሕልፈቶም ዝረኣይዎ ተቓላሳይ ዝበሃል ሰብ እዮም ሪኦም። ናይ ልምዓት ተቓላሳይ ምናልባት ዘይረኣዩ ክኾኑ ይኽእሉ እዮም። ናይ ካሊእ ናይ ትምህርቲ ተዓዋታይ፣ ናይ ፈጠራ መሃዛይ ተዓዋታይ ኣይረኣዩን። እቲ ዝረኣይዎ ግን ትኽክል እዮም። እቶም ኣብቲ ቃልሲ ኣድማዒ ለውጢ ንኽመፅእ ዝገበሩ ሰባትን ንዕኦም ወሊዶም ኣዕብዮም ነቲ ዓዲ ንኽትድሕን ዘረከቡ ሰባትን ተኸቢሮም እንተዘይቀፂሎም ክብረት ዘይብሎም እንድሕር ደኣ ኮይኖም ቀፃላይ ዝቃለስ ዝበሃል ንዓደይ ዝብል ፍቕሪ ዓዲ ኣለኒ ዝብል ሰብ የለን፣ ኣይትረክብን ኢኻ ማለቶም እዮም። ካልኣይ ድማ ክውስኸሎም ኣብኡ እናሃለኹ ሓንቲ ዓዲ ምሁር ኣለዋ ተባሂሉ እንድሕር ደኣ መፅዩ ምሁር ፈራሕን ተጠራጣርን እዩ እናበለት ነዚ ዓድና ዘምሃረቶ ውድብ ለውጢ ከየምፀ ኣብቲ ውሽጢ ዓዲ ምሁር ማለት እኮ ኣድላይ ከም ዘይኮነ ተገይሩ ስለ ዝተቐረፀ ወይ ከዓ ፓራሳይት ፅግዕተኛ ዶ ከምዚ ዶ ዝበሃል ገለ ሓሳብ እንተገሊፁ ሓሳብ ማለት መማረፂ ማለት እዩ። ንኣብነት ኣነ ሓሳበይ ስለ ዝተዛረብኩ ዝፈርስ ቆፎ የለን። ኣነ ሓሳበይ ስለ ዝተዛረብኩ ክኸውን ዝኽእል ጥራሕ እቲ ፀማም ተዋጋኣይ ንስኻ ኢኻ እንዳበሉ ስቕ ኢሎም ፈቆዶ ጉህምን ፈቆዶ ገደልን ብዘይ ስነ ልቡንኡ ሒዞሞ ዝኸዱ ዝነበሩ መንእሰይ ምናልባት ንምንታይ ኢኹም ተዋግኡኒ ዘለኹም ዝብል ሕቶ ከልዕል ይኽእል እዩ። ሕጂ ከምኡ ምስ በሎም መን እዩ እቲ ሓሳብ እዚ ንኽሰርፅ ገይርዎ ኣብቲ መንእሰይ ኢሎም ይሓስቡ። ሽዑ እከለ ዝበሃል ሰብ ሚስተር ኤክስ፣ ኦኬ ድዩ ሚስተር ኤክስ? ፅቡቕ ብጣዕሚ። ሚስተር ኤክስ ነዚ ሓሳብ እዚ ዘምፅኦ ዘሎ? እወ። እንድሕር ከምኡ ኮይኑ ወይ ሚስተር ኤክስ ብዝኾነ ጥቕማ ጥቕሚ ተሓቢሉ ናብቲ ናትና መስመር ክኣቱ ክኽእል ኣለዎ፣ ወይ ድማ ሚስተር ኤክስ ክቕንፀል ወይ ክንፀል ኣለዎ ናብ ዝብል ከይዲ ይኸዱ ማለት እዩ። ሕጂ ሚስተር ኤክስ መዓት ሹም ይህልዎ ብዙሕ ስለ ዝኾነ እዩ ክበሃል ዝኽእል። ፀሊም ባንዳ ክኾን ይኽእል እዩ ኣብቲ ውሽጢ ዓዲ ተባሂሉ፣ ቀይሕ ባንዳ፣ ብጫ ባንዳ ክብልዎ ይኽእሉ እዮም ከከም ኣገላልፅኡ ማለት እዩ። እዚ እናገበሩ እናነፀሉ ነቲ ምሁር ኣብቲ ዓዲ ውሽጢ ምእንታን ከይሰርሕ ዝገብርዎ ዘለዉ እቲ ከምዚ ኢሉ ለውጢ ከምፅእ ዝኽእል ዝነበረ እውን ክኽበር ተዝኽእል ነይሩ። ንኣብነት ተወሳኺ ምሁር ማለት እኮ መማረፂ ሓሳባት መፍትሒ ሓሳባት ሒዙ ክመፅእ ዝኽእል ሰብ ማለት እዩ ተባሂሉ እሞ ዝኾነ ኣይተ እከለ ዝበሃሉ ምሁር ዘፀሓፍዋ መፅሓፍ እዚኣ ለውጢ ኣምፂኣሲ ነዛ ጎቦ እዚኣ ንክትግደብ ገይራ ተዝበሃል ሽዑ ነቲ ምሁር እውን ሪኮግኒሽን ክብሪ ተዝህልዎ ነይሩ። እቶም ሕጂ ዝመሃሩ ዘለዉ ቆልዑ ንዕኡ ተስፋ ገይሮም እዮም ዝመሃሩ እምበር ንዓይ ተስፋ ገይሮም እንድሕር ተማሂሮም ንኣብነት መሃይም ዝበሃል እንታይ ይብል ነይሩ? ሕጂ ንኣብነት መሃይም ዝበሃል ሲ ብኣካዳሚያዊ ፍልጠት እንታይ ዘምፅእ እዩ ይብሎ ነይሩ። ገለመለ ስትሬት ኤ ደርዲርና ደርዲርና 38 ኤ ግዛዓም ዝሓይዘ ምስ ወፃኹ ኣነ እንድሕር ደኣ ንኣብነት ብናተይ ኤግዛምፕል ዝወስድ ኣለኹ ብቁፅሪ ሲ 38 ኤ ፕላስ ኣለኒ ማለት እዩ ኣብ ኤ ቻርጅ። ካብኡ ዝተረፈ ከዓ ዝኾነ ኤታት ኣለዉ ቁፅሪ ዘይብሎም ዘይተሰፈሩ ማለት እዩ ናይ 4 ዓመት ውፅኢት። ሕጂ እንታይ እዮም ዝገብሩ እዚኦም? እንታይ ማለት እዮም ጥቕሞም? 10 ኤ ረኺብና ነርና ኣብቲ 10ይ ክፍሊ። ሕጂ እንታይ ኮይኖም ንሶም? ዋላ ሓንቲ ረብሓ የብሎምን። ረብሓ የብሎምን ማለት ኣቦይ ብሓንቲ ማሕረሻን ብክልተ ብዕራይን ካብ ምሕራስ ዘውፅእ ስጉምቲ ክወስድ ዘይከኣልኩሉ ምኽንያት እቲ ተዘርጊሑ ዝወሃበኒ ዘሎ ፕላትፎርም ከስርሓኒ ኣይከኣልን። ገና ንስኻ ከምዚ ጌርካ ክትገብሮ ኣለካ ኢለ ክቃወሞ ክጅምር ከለኹ፣ እቲ ወድኻ ዓገብ ትብሎ ተኮይንካ ዓገብ በሎ፣ ተዘይኮይኑ ግን ንስኻ እውን ንባዕሉ ኣብቲ ቀፀላይ ዋ ኢሉ እቲ ከባቢና ዘሎ ልምዓት ጉጅለ ዶ ጠራናፊት ግዛዕ ዝበሃል የፈራርሖ ነቦኻ። ኣቦኻ ከዓ ሰብ ሒዙ መፅዩ ዝወደይ ሓደራኻ ከምዘይትፈልጥ ኮይንካ ንበር፣ ርእስኻ ድኔንካ ምእንታን ክትነብረለይ እኮ እየ ምሂረካ እምበር ክትመውት ዶ ምሂረካ እየ ይብለካ። ትፈርሕ። ብድሕሪኡ ሱቕ ኢልካ ናብ ንግድኻ ናብ ገለ ዓለምካ ትኣቱ። ነይርኒ እኮ ሓደ ነገር ትብሎም ንመሓዙትካ ኣብ እንዳ ስዋ ማለት እዩ፣ ንዕላል ይጠቕመካ። እዚ እዩ ኣቦይ። እቶም ኣቦ ዝተዛረብዎ ዘረባ ትኽክል እዩ። ዘይከባበር ብፍላይ ከዓ ተቓላሳይ ንሕጊ ኣካል ንሱ ጥራሕ ኣይኮነን። ንሱ እኮ ተቓላሳይ ስውእ ይኽበር ይብለካ። ኣበይ ትረኽቦ? ኣበይ ረኺብካዮ? ሓሳዊ መጭበርበሪ ኣበይ ኮንካ ንዕኡ ክተኽብሮ? ነቶም ስድሩ እንደኽብሮም። ስውእ ደኣ ከይዱ እንዲ ተሰዊኡ እኮ እዩ። ስውእ ምኽባር ማለት ነቶም ስድሩ ምኽባር ማለት እዩ። ስለዚ ንዕኦም ኣኽብሮም፣ ሃቦም። ዝዕደል መሬት እንተሎ፣ ዝወሃብ መሬት እንተሎ፣ ዝወሃብ ጥቕማ ጥቕሚ እንተሎ ሃቦም። 60 ቅርሺ ሽሕን ገለን ኣብ ካሊእ ዓዲ ትሸጦ ስሚንቶ ንዕኦም ብ700 እንዳ ሽጠሎም ኣብኡ እንዲ ደኣ ዝስራሕ ዘሎ እቲ ስሚንቶ። ብዘይ ዝኾነ ደሓን ናይ መጓዓዝያ ከሲርካ ዶ ኣይተብፅሓሎምን። ገዛ ሰሪሖም ዶ ይነብሩን። ፈቆዶ ለመና ገለ ተዋፊሩ ዘሎ ህዝቢ፣ ፈቆዶ ስደት ተዋፊሩ ዝኒ ህዝቢ እንታይ ስለ ዝኾነ ድዩ ተተኽብሮም? እዚ ኩሉ እዚ ሓሶት እዩ። ሓሶት፣ ሓሶት ኣብ ልዕሊ ሓሶት ማለት እዩ። ዜሮ ትድመር ዜሮ ትድመር ዜሮ ታይምስ ዜሮ እውን ተመሳሳሊ ዜሮ። ብድሕሪ ሕጂ እውን ሽግር ከየምፅእ ምእንቲ እቶም ሃገራት ርኢናዮ ኢና። እቲ ስርዓት ነዞም ኩሎም ኣብ ሚሊኒየም ኣዳራሽ ደሳዕስዖም ዝነበረ ደገፍቱ ራሕሪሕዎም እዩ። ኣብ ፈቆዶ ኡጋንዳን ፈቆዶ ገለን በብመንገዶም ክሃድሙ ነቶም ናቱ ናይ ስለያ ኣውፅኡ ነቲ ካልእ ኣብኡ ኣብ ሓደጋ እዩ ገዲፍዎ ከይዱ። እዚ ከዓኒ ከም ሓደጋ ሕጂ እውን ክመፅእ ይኽእል እዩ። ኣብይ ኣሕመድ ከዓ ትማሊ እኮ ርኢና ኢና። ነቲ ስርዓት ነይሮም እዮም ዝበለ እኮ ኣኪቡ ብዓሰብ ኣውፂኡ እኮ ናብ ኤርትራ መሊስዎም እዩ ክንደይ ተዋሳእትን ገለ። ከምኡ ዓይነት ሓደጋ ከም ዝመፅእ ከዓ ኣቐዲምና ንብሎ ነበርና። እንታይ እዩ እዚ ጉዳይ? ናይ ሓራምዝ ባእሲ እዩ። ኣብ ናይ ሓራምዝ ባእሲ ሳዕሪ ኣይትኹኑ። እዞም ብድሕሪት ዘለዉ ሓያላት ሃገራት ኣብ ዝነበሩ ነይሮም መፂኦም ድሌታቶም ኣብቲ ዞባ ክውስኑ እዮም። እተን ሃገራት እምቢ ክብላ ኣይክእላን እየን። ከምቲ ዝመስለና ኣይኮነን ትርክብ ናይ ምዕራብ ዓለም ምስ ኣፍሪቃ መራሕቲ። ግበሩ ዝተባሃልዎ እምቢ ዘይብልሉ ኩነታት ክመፅእ እዩ። ይሰምዕ እየ። ኣዲስ ኣበባ እንተ ኣቲናስ ነፃ ሰብኣይ እዚ ብጣዕሚ ምሁር እዩ፣ ብጣዕሚ ፈላጥ እዩ። ማለት ጋዜጠኛ ካሊድ ዓብዱ ኣነ ደስ ካብ ዝብሉኒ ሰባት፣ ካብ ዝዛረቡ ሰባት ትኽክል ይዛረብ ተዝበሃል ሓሲቡ ዝዛረብ ሰብ፣ እቲ ሓቂ ከዓ ብክውንነታ ዘቕምጣ ማለት እዩ። ትኽክል እዩ። እታ ኩዕሶ ሱቕ ኢላ ተፃወቱላ ኢና ተባሂልና እምበር ኣብ ኢድና የላን። ኣብ ኢድና ዘየላ ኩዕሶ ተተሽከርክርዋ ዋጋ የብላን። ንመሓዙተይ ይነግሮም እየ። ኣብ ኢድና እንተዝህሉ ነይሩ እኮ ፅቡቕ እዩ ነይሩ እቲ ንዛረቦ ዘለና ሕጂ። ተብ ኢድና ዘሎ ግን ሓደ ነገር እዩ። ንሱ ከዓ እንታይ እዩ? ሰሪሕና ክንበልዕ፣ ኩዒትና ክነልምዕ፣ ኣብቲ ከባቢና ዘሎ ሃብተ ገነት ተጠቒምና ነቲ ህዝብና ኣብኡ ክንጠቃቐም ነንባዕልትና ግን ንኽእል ነይርና ኢና። ተዘይኮይኑ ግን ብተወካሊ ሌባ ወይ ከዓ ብፕሮክሲ፣ ናይ ሌባ ፕሮክሲ ገይሮም ኣብ ማእኸል እንድሕር ደኣ ሃፍትና እንድሕር ደኣ ዘሪፎም ተወሲዶሞ፣ ኣብ መወዳእታ ዘይሃልቕ ሃፍቲ ዘሎ መሲሉ ዝስምዖ ሰብ ኣሎ። ዋላ እቲ እምኒ ይሃልቕ እዩ። እምኒ ይሃልቕ እዩ። ሃላቕ ንብረት እዩ። ሃላቕ ሃፍቲ እዩ። በቃ እንድሕር ደኣ እንዳጓሕጉሑ እንዳጓሕጉሑ ዝወስድዎ ኣለዎም እቲ መዓድን ኮይኖም ሲ እቲ ዓድስ ተጓሕጒሓ ተኳዒታ ባዶ ክትከውን ትኽእል እያ። መወዳእትኡ ከዓ ምንጪ ድኽነትና እውን ክትከውን ትኽእል እያ። ንምንታይ? ነቲ ሃፍቲ ንሱ ስለ ዘይተጠቐምናሉ ንዕኡ ክጥቀሙ ክብሉ ይግበኣኒ እዩ በሃልቲ ሓይልታት ኣብ ልዕሌና ሽርሒ እናፈጠሩ ይነብሩ። ሽዑ ኣንታ በ እንተበልካዮ ሁ ዝብል ትውልዲ እንድሕር ፈጢርካ ኣብዚኣ እያ ዘላታ ፀገም። ክንዘራረብ ኣይከኣልናን እኮ፣ ክንረዳዳእ እኮ ኣይከኣልናን። ስምዓኒ እግዚኣብሔር ይስማዕኻ ኢልካዮ ክሰምዕ ዘይከኣለ መሪሕነት እንታይ ክንገብሮ ሕጂ ንሕና? እንታይ ትገብሮ? ናይ ብሓቂ እሞ ክትመርሕስ ምራሕዋ። 100 ዓመት ክንመርሕ ኢና ኢሉ ንበር ብቻ እኳ ነርካ። 100 ዓመት ዝነብር ሰብ ስለ ዘየለ ሕጂ ፀገም የብሉን። ኣብ 60 ገለ ያው ድፊእ እኒሄ። ክሳብ ሽዑ ግን ክትመርሕ ተኮይንካ ሲ እንዳሰማዕኻ ንምራሕ። ፀማማት እኮ ይመርሑ ኣለዉ እዮም። በዓል ትራምፕ እውን ይመርሑ ኣለዉ። እንታይ ዶ ገይረ? ትግራይ ክንጅምር ኢና ይብሉ ኣለዉ። ቅድም ኢሉ መንእሰይ ትግራይ ሃገረ ትግራይ ክንምስርት ኢና እናጨርሐ ክጋደል ኣብ ዝነበረሉ እዋን ስኡልካ ዓሪፍካ ተቐመጥ ዝበሃል ዝነበረ መንእሰይ ሕዚ ሃገረ ትግራይ ክንምስርት ኢና ይብሉ ኣለዉ፣ ክብሉ ይፍትኑ እዮም። ብኸምዚ ዓይነት መንገዲ ዝምስረት ሃገረ ትግራይ የለን። እቲ ሃገረ ትግራይስ ክኾን ዶ ይኽእል? ብሓደ ወገን ንህዝቢ ትግራይ ይጠቅም ዶ ይጠቅምን፣ ብኻሊእ ወገን ዓብዪ ጉዳይ እዩ። ብናተይ ኣረኣእያ ክኾን ዝኽእል ነገር ኣይኮነን። ንህዝቢ ትግራይ እውን ዝጠቅም ኣይኮነን። ናብ ከቢድ ሓደጋ ዘውድቕ እዩ። ግን በቲ ንሳቶም ዝብልዎ ዘለዉ፣ ከዕሽዎ ዝፍትኑ ዘለዉ፣ ኣዲስ ኣበባ እንተበፂሕና ሲ ቀልጢፍና መፂና በቃ እንታይ ሽም ክንኮን ኢና። ምናልባት እንተበዚሑ ናይ ኤርትራ ሓንቲ ወረዳ ክኾኑ ይኽእሉ እዮም። ናይ ጌታቸው ረዳ ዕሽነት። ማለት ሲ ክኸውን ኣይክእልን። እንታይ እንተኾይኑ እዩ ሓደ ዓዲ ሃገር ክኸውን እየ እንተኢሉ ሲ ክኸውን ዝኽእል፣ ኣይከውን እየ እንተኢሉ ኣይኸውን ዝበሃለሉ እንታይ ተኾይኑ እዩ? እቲ ንሱ ዝብሎ ዘሎ ሕጂ ንኣብነት ጀነራል ፃድቃን ዛረቦ ዘሎ ሓቂ ድዩ? ኮምፕሊትሊ ውፁእ ሓሶት እዩ። ዘይክጠቕመና ይኽእል እዩ፣ ካሊእ ዘረባ እዩ። ሽዑ ንሪኦ ዝብል ሓይሊ ክመፅእ ይኽእል እዩ። እወ ኣነ ሕጂ ክጠቕመና ይኽእል ድዩ ይኽእልን እንድሕር ኢልኩም ናይ ባዕለይ ዝኾነ ጥርጣረታት ስለ ዘለኒ፣ ስግኣታት ስለ ዘለኒ ዘይክጠቕመና ይኽእል ይኸውን። ብፍላይ ከዓ ፕሮን እንድሕር ደኣ ክገብረና ኮይኑን ከጋልፀና እንድሕር ደኣ ኮይኑን ናብ ሓደጋ እንድሕር ደኣ ኤክስፖዝ ገብረና ኮይኑ ድኹም መንግስቲ እንተተመስሪቱ እንተተፈጢሩ እሞ ከዓ ምስኡ ጨቋን እንተኾይኑ ባዕሉ ናብ ውግእ ሕድሕድ ጥራሕ ዘይኮነስ በቃ እታ ንእሽተይ ዓዲ እውን ውግእ ሕድሕድ እውን ስለ ዘይከኣል ኣብቲ ውሽጢ ብትን ብትን ኣቢሉ ከም ዕንዝሪ ንህቢ ክብትነና ይኽእል እዩ ዝብል ስግኣት ኣለኒ። ሕጂ በዚ ክትከውን ኣይትኽእልን እያ ዝብል ግን ዋላ ሓንቲ መዕገቲ የብሉን። ንኣብነት ክትከውን ትኽእል ዶ ኣይትኽእልን? ትኽእል እያ። ኮይና ኸ ክትዕወት ትኽእል ዶ ኣይትኽእልን? ትኽእል እያ። ዘይክትዕወት ትኽእል ዶ ከይትኽእልን? ትኽእል እያ። ማለት ዘይክትዕወት ማለት ንምዃን ንዘይምዃን ኣይኮነን። ምስ ኮነትሲ ሰርቫይቭ ጌራ እቲ ዘለዋ ዓቕሚ ተጠቒማ ንምቕፃልን ንዘይምቕፃልን ማለት እዩ ዝብል ዘለኹ። እዚ ግን ብውልቀ ሰባት ገለ ዝእመትን ዝእንፈትን ጥራሕ ግን ኣይከውንን። ንኣብነት ብኸመይ ክትከውን ትኽእል? ቅድም እንዳተዛረብና ነርና ቅድሚ ሕጂ ካሕሳ ዝበሃል ኣሎ። ካሕሳ ናይ ጆኖሳይድ ዝበሃል ኣሎ፣ ክትከውን ትኽእል እያ ኣውቶማቲካሊ ማለት እዩ። ምዃና ኣይኮነን። ሉዓላዊት ናይ ባዕላ ዝኾነት ኦቶኖመስ ክትከውን ትኽእል እያ። ብኮንፌደሬሽን ዝኾነት ዓዲ ዝተሓባበረት ክትከውን ትኽእል እያ። ናይ ባዕላ ዓዲ ክትከውን ትኽእል እያ። ምስ ኮነት ግን እቲ ሕጂ ሒዝናያ እኒአና ሓሳብ ሒዝና ድና ንኣብነት ዓዲ ንኸውን ወረዳ ክንከውን ኣይንኽእል። በቲ ሕጂ ሒዝናያ ዘለና እንተኾይኑ ዞባ ክንከውን ኣይንኽእል። በቲ ሕጂ ሒዝናያ ዘለና እንተኾይኑ ምኽንያቱ ሰብ ምስ ባዕሉ እውን እንተይተረፈ ይማጎት እዩ ዘሎ። ናብዚ እንታይ ኣእትይዎ ተይልና ስእነት እዩ ናብዚ ኣምፅእዎ ዘሎ። መብዛሕትኡ ሰብ ዝማጎተሉ ዘሎ ጉዳይ ስለ ዘይፈልጦ ዘሎ እዩ እምበር ስራሕ ስእነት ስለ ዘለዎ እዩ። ብሓፂሩ እንታይ ደኣ ክገብር? An idle mind is the workshop of a devil ይብሉ እቶም ፃዓዱ። እንታይ ማለት እዩ? ስራሕ ዝፈትሐ ኣእምሮ መፃወተ ሰይጣን እዩ ማለት እዩ። ሕጂ ከዓ ስራሕ ዝፈትሐ መንእሰይ ትግራይ ብምሉኡ ኣብ እንዳስዋ ኮይኑ ናይ ፖለቲካ ሓሳባት ይዛረብ። በልወያ እንዳበለ ከም ባዶ ሰለስተ ድዮም ባዶ ሽዱሽተ ዝበሃል ነሩ ቀደም ስቕ ኢሎም መናጋዕቲ ወረ ነይሮም። ቀደም ኣብ ገድልሲ ዘይተገብረ በቃ ደምሰስናዮም ገለ ዝብሉ ሓሰውቲ ማለት እዩ። ዋላ እንዳተጠቃዕኻ እንተለኻ ከምኣቶም ጥራሕ ስቕ ኢሉ ወረ እናመላለሰ ክውዕል ዝኽእለሉ ዘሎ ምኽንያት ንምንታይ እዩ? ንምንታይ ኣብ ፀገማት መፍትሒ ክሰርሕ ዘይከኣለ እቲ መንእሰይ እንተኢልኩም፣ በቃ እቲ ስራሕ ዝበሃል ነገር ኣብ ኢዱ የለን። እቲ ስራሕ ዋላ ጥራሕ ዘይኮነ እቲ ተስፋ እውን ኣብ ኢዱ የለን። እንታይ ኮን ክፍጠር ይኽእል? ጀሚርዎ እዩ ነይሩ። ኩሉ ሰብ ባጃጅ ነይርዎ ጀሚሩ ማለት እዩ። ሞተር፣ ንእሽለይ ተሽከርካሪ ናብ መኪና ዓበይቲ ኢላ ጋሪ እዚኣ ተሊኣትኒ ዝኾነት ዝኳዓት ነገር ፈጢረ በዚኣ እንዳተለቃሕኹ በዚኣ ኢንቨስት ክገብር እየ ገለ ዝበሃል ነይርዎ ኩሉ ማለት እዩ። እዚ ኩሉ ኦል ኦፍ ሳደን ኣብ ሓፂር መዓልቲ ክስእን ዝገበሮ ውግእ ብድሕሪኡ እውን ካብዚ ሓሳብ እዚ ተመሊሱ ምእንታን ከይወፅእ መፈራራሕቲ ቃላት እኒኡ። ከምዚ ህፃን ቆልዓ እዚኣ ክሕዛ ተኢሉ ሑሕ ትብሎ፣ ዳሕራይ ሑሕ ማለት ሓዊ እዩ ወይ ከዓ ዝኾነ ከቢድ ነገር እዩ። ሕጂ እቲ ቆልዓ ዋላ እታ ኣቕሓ ጥዕይቲ ትኹን ዘይተቃፅል ዋላ ትኹን ሑሕ እያ እንድሕር ኢልካዮ ሑሕ እያ በቃ። ክሳብ ዝዓቢ ልቢ ገይሩ ክሳብ ዝሕዛ ሑሕ እዩ። ሕጂ ከዓ ዋላ ነቲ ፅቡቕ ዝኾነ ይኹን ነገር ሑሕ ኢና ተባሂልና፣ ሑሕ ከይትትንክፋ ፈሪሕና ኢና ዘለና ማለት እዩ። ከም መናእሰይሲ ፈሪሕና ኢና፣ ርዒድና ኢና። በቃ ራዕዲ ማለት ግብረ ራዕዲ፣ ኣሸባሪ ዝበሃል ቃል እኮ ንካሊእ ነገር እኮ ኣይኮነን፣ ግብረ ራዕዲ ዝፍፅመልካ እዩ ነይሩ። ግን በቃ ርዒድና ኢና ንሕና ብጠቕላላ። ክትሰርሕ ኣይትኽእልን። ደልየ ኣብቲ ዓዲ ገለ ክትብል እውን ኣይትኽእል። ንምንታይ? ፅባሕ እንታይ ኮን ይፍጠር ኢኻ ትብል ዘለኻ። ርግፀኛ ኮይኑ ሰናይ ገይሩ፣ ሰናይ ምሕዳር ክነግስ ተገይሩ፣ እቶም ኣብቲ ውሽጢ ዘለዉ ከዓ ሓሾሾ ብዝተባህለ ዘይምስምዕማዕ ንፀላኢ ይጠቅም ዝበሃል ጉዳይ፣ እቶም ህዝቢ ውግእ ክፍጠር እዩ እናበሉ ክሳብ ሕጂ ሽጉርቶም ዝሸጡ ዘለዉ ነጋዶ፣ ማለት መጨበርበርቲ ነጋዶ፣ ምስኦም ተማኺሮም ከዓ ፀገም ኣምፂኦም ሲ ኣብ ልዕሊ ህዝቢ ዋጋ ናህሪ ዝውስኹ ዘለዉ ሰብ ሃፍቲ፣ ንዕኦም ዝዝውርዎም ሰበ ስልጣንን ዘሕልፍዎም ዘለውን እዚኦም ተማኺሮም ንዓድስ ከይትለምዕ ይገብርዋ ኣለዉ። ክትለምዕ ይኮን ዝገብርዋ ዘለዉ። ነዚኦምስ እንታይ ትብሉና? ካብኦም መወዳእታ ኣይትቃወሞም፣ ፅቡቕ እዮም ዘለዉ ኣካይድኦም እዩ ዝብለካ እቲ ሰብ መብዛሕትኡ። ናይ ጣይቃን ተንኮለኝነት እዩ ኣጥፊእና ዘሎ። ናይ ክልቲኦም በቃ ንዓና እዚ መዓንጣና ሸርሸር ኣቢልና ዘሎ። ንሕና ደቂ ራያ ብፍላይ ንሓፍር ዘለና ማይ ከዝሓዘዎ ቁፅሪ እዚ በቃ መዓንጣና ብትቕ ዘብሉና እዞም ክልተ ረስሓት እዮም። እዞም ረስሓት ከዳዓት ማለት እዩ። ዋላ ሕጂ ጌታቸው ረዳ ትማሊ እዚ ፀማም ደብረፅዮን ይብል ነይሩ። ካብ ጌታቸው ረዳ ንላዕሊ ፀማም ኣሎ ድዩ እንዳተዛረበ ዝፀመመ? ጌታቸው እዚ ደብረፅዮን ስለ ዘይዛረቦ ድዩ እንተፀመመ ከማን ዘረባ ስለ ዘይክእል ኣይዛረብን። ዝሰብከ እንዳተዛረበ ናይ ባዕሉ ዘረባ ዘይስምዖ ፀማም እኮ ጌታቸው ረዳ እኳ እዩ። ናይ ባዕሉ ቃላት ግደፎ፣ ናይ ካልእ ናይ ባዕሉ ዘረባ ዘይስምዖ ከማን ጌታቸው ረዳ እኳ እዩ ዝፀማም። እንታይ ታሪክ ኣለዎ? ብጾት ጀነራል ስብሓት ኤፍሬም ዝነበሩ፣ ማለት ን25 ዓመታት ኣብ ማእሰርቲ ዝርከቡ ጉጅለ 15 ኣቐዲሞም ዝሰርሕዎ ታሪኽ ኣብ ማዕከናት ኤሪ ቲቪ ይኹን ካልእ መንግስታዊ ትካል ዜና ከይቀርብ ተኣጊዱ እዩ። ሎሚ ብዛዕባ መሓመድ ሸሪፎ ወይ ድሩዕ ዝኾነ ዝበሃል ነገር የለን። ወላ ሓንቲ ነገር ከም ዘየበርከቱ ተረሲዖም እዮም። ኣብ ኤርትራ ኮይኑ ስሞም ንምልዓል ዝደፍር ሰብ እውን የለን። በቃ ከም ዘይነበሩ ንምግባሮም ወይ ህዝቢ ንኽርስዖም እዩ ተሰሪሑ። ጀነራል ስብሓት እውን ብተመሳሳሊ ንነዊሕ ዓመታት ካብ ዓይኒ ህዝቢ ከም ዝርሕቕን ፈጺሙ ከም ዝርሳዕን እዩ ተገይሩ። ገለገለ ወገናት እቲ መጥቃዕቲ ኢድ ስርዓት ህግደፍ ከይሃለዎ ኣይተርፍን ዝብሉ እኳ እንተለዉ፣ ብሰንኪ ሕጽረት ሓበሬታ ግን ሓቅነቱ ምርግጋጽ ኣይከኣልን። ሓራይ እዞም፣ እዚ ጀነራል ማለት እዩ፣ ዝሓሸ ካብ ዝበሃልን ልቢ ነይርዎ ካብ ዝበሃልን እዮም ዝብልዎ። ልብስ ነይርዎ እዩ መጀመርያ። ማለት ልቢ ክበሃል ከሎ ዝተወሰነ ርህራህን ዝተወሰነ ናይ ኣዘራርባ ሓቅነትን ነይርዎ ኢሎም ይገልፁ ሰባት ነይሮም። ናብቲ ውግእ ገለ ምጅማሩ ይመስለኒ፣ እቲ ናይ ሕጂ ዝነበረ መጥቃዕቲ ማለት መጥቃዕቲ ተገይርዎ ሽዑ ተወቂዑ ተሃሪሙ ገለ ተባሂሉ ነይሩ። ናብ ሕክምና እውን ወፂኡ ነይሩ። ምስኡ ተታሒዙ ድሕሪኡ ጠፊኡ። ኣብቲ ውግእ፣ ኣብዚ ናይ ሕጂ ዝነበረ ውግእ ኣይተሳተፈን። እቲ ቀጢን ዘሎ ሓቃቅ ዝኾነት እንታይ ዝበሃል እዛ ናይ ማይ ራዛ ድላን ንዓ ዝመስል ሰብኣይ ነበረ። ገለ ንሕና ሕጂ ከምዚ ሓያል ገለ እናበለ ስቕ ኢሉ፣ እታ ዓዲ ተወንጪፋ እያ ዘላ፣ ሎሚ ናትና ስርሒት ሰማይ እዩ ገለ እናበለ ዝውዕል ነበረ ሰብኣይ። ንሱ በዓል ንሱ እዮም ገለ ነይሮም። ሕጂ ሰብኣይ እዚ ተመሊሱ መፅዩ ኣሎ ናብዚ ኢንተርቪውታት ገለገለ ለምቅነ ከዓ ኣምፅኦም ኣለዎ ማለት እዩ። እንታይ ንምግባር እዩ ተደልዩ ዝብሉ ብዙሓት ሰባት ኣለዉ። እስኪ ንስማዕ ስቕ ኢልና ከም ጠቕላላ ግን ኣብ ኣዘራርብኡን ገለገለን እስኪ ሓሳቡ ንርኣዮ። ተኾሳ ሃይለ መን ኢኻ ትብሎ? ፍጹም ወዲ መምህር ምሳይ እዮም ነይሮም። እዞም ክልተ እዚኦም ኣካላዊ ድዩ ዋላ ክእለት ውትድርና ዝሓሾም እዚኦም ክኾኑ ይኽእሉ እዮም። ሳልሰይቲ ናይ ኮማንዶ ባዕላ እያ። ላዕሊ ሓላፊ ዝኸውን ውጩ ብቑዕ ኣዛዚ እዩ። ናይ ትሕቲኡ ዘሎ ርእይቶ ዘኽብር እዩ። ንትሕቲኡ ዘሎ ኣተሓሕዛ ከዓ ምዕቡል እዩ። ስዉእ ሜጀር ጀነራል ገብረ እግዚኣብሔር ዓንደ ማርያም ውጩ ብጣዕሚ ኣኽባሪ እዩ ነይሩ፣ ገለገለ ይብሉ ኣሎ። እስኪ። ሓይሉ ሲ ፍሉይ እዩ። ኣብ ከምዚ ዝኣመሰለ ሕጂ እቲ ኢንተርቪውታት ብጠቕላላ ኣቲኹም ረእይዎ ኢኹም ማለት እዩ። ኣሎ እንዲ እቲ ኢንተርቪው? ኣብ ከይዲ እንድሕር ኮንካ እምነት ኣብ ሓላፊኻ ክህልወካ ኣዝዩ ኣገዳሲ እዩ። ሕጂ ብዙሓት ሰባት ነዚ ጉዳይ እዚኦም ከም ኣሉታ ዝገልፅዎ ዘለዉ ማለት እዩ። ከም ኣሉታ ገለገሊኦም ከም ኣወንታ ዝገልፅዎ ዘለዉ፣ እንኳዕ ብሰላም ሃለወ፣ እንኳዕ ረኣናካ፣ እንኳዕ ብሰላም መጻኻ፣ መጺኻለይ ዶ ክጽበየካ ዝብሉ ኣለዉ። ንሳቶም ንቐደም ስምዕዎም። ኣብ ደንደን ሚድያ ኣቲኹም ክትርእይዎ ትኽእሉ ኢኹም። ተራእዩ ኣሎ ማለት እዩ። ጽቡቕ ከም ደሎ፣ ዕቤት ኣሎ ኣብ ቦትኡ፣ ግን ጽቡቕ ከም ደሎ ኣብ ኣዘራርብኡ ገለ ትፈልጦ፣ ካብ ኩሉ ሓንጎሉ ጽቡቕ ምህላዉ፣ ሻርፕ ምህላዉ ኸኣ ተሓጒስና ኢና ደቂ ዓበይቲ። እቶም ትሕጎሱ ተሓጎሱ፣ እቶም ሕማቕ ትምነዩ ኸኣ ከምታ ነግጥማ። ስብሓት ኤፍሬም። እሺ። ተመሊሱ ተመሊሱ ጥራይ ዘይኮነ ተለኽሲሱ ዓረብያ ኮይኑ እዩ ዝዛረብ ዘሎ ዝብሉ ዘለዉ ሰባት ከዓ ኣለዉ። ንኣብነት ከም ዝፍለጥ ንሓያሎ ዓመታት ስንክልና ኣጋጢምዎ፣ ከምዚ ትሪእዎ ዘለኹም ኣብ ታሕቲ ትሪእዎ ዘለኹም፣ እታ ኢዱ፣ እታ የማነይቲ ኢዱ ከምዛ ትሪእዋ ዘለኹም እያ። ዋላ ኣብዚ ሕጂ ዘላ ጸጋመይቲ ኢዱ እያ ትንቀሳቐስ እምበር፣ የማነይቲ ኢዱን ጸጋመይቲ እግሩን የለዋን፣ ሰንኪለን እየን ማለት እዩ። ማለት ፓራላይዝ ኮይኑ እዩ። ሙሉእ ኣካላቱ ከርእዩኹም ኣይክእሉን እዮም። እንዳተንቀሳቐሰ እንዳኸደ ከሎ ኣየምፅእልኩምን እዮም። ሕጂ ሓሚሙ ነይሩ ኢሎም ነቲ ህዝቢ እንታይ ገብርዎ ኣለዉ? ይሽፍጥዎ ኣለዉ። ሓሶት እዮም ዝነግርዎ ወይ የታልልዎ እዮም ዘለዉ። ኦኬ፣ ሕጂ ተመሊሱ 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 ክብሉ ውዒሎም ከም ዝረኣኹም መሸር ክብልዎ ማለት እዩ። እቶም ህግደፍ ከምዚ ብሬኪንግ ኒውስ ገለ መለ ገይሮም ተመሊሱ ተመሊሱ ክብሉ ውዒሎም። ሶ ተለምሲሱ ምባል እውን ኣይትረስዕዎ። ተለኽሲሱ እዩ። ተመሊሱ ጥራይ ዘይኮነሲ ተለኽሲሱ፣ ተለኽሲሱ እዩ መፂኡ ዘሎ። ኣብ ዓረብያ ኮይኑ ይዛረበኩም ዘሎ። የማናይ ኢዱን ጸጋማይ እግሩን ፍሪዝ ኮይኑ ወይ ከዓ ፓራላይዝ ኮይኑ ይዛረበኩም ዘሎ። ሓራይ ብዙሓት ሰባት እዮም ነዚ ጉዳይ ዝዛረብሉ ዘለዉ ማለት እዩ። ንሱ ኢና ክንቅፅል ዘለና። እቲ ሓቂ እውን ንሱ እዩ። መጥቃዕቲ እዩ ወሪድዎ ነይሩ። መጥቃዕቲ ወሪዱ ዝነበረ ውግእ ክነልዕልና ገለ ዝብል ነበረ ነገር፣ ቅድሚኡ እውን ምስቲ ምትሕሓዛት ዳርጋ ገፁ እናሰሓበ ዝመፀ ዝነበረ ሰብን ወይ ከዓ ምምሕያሽ ክግበር ካብቶም ዝተረፉ ተባሂሎም ዝነበሩ ካብቶም ኣትዮም ዘለዉ G15 ዝበሃሉ፣ ግን ማለት ከምኦም ዓይነት ኣተሓሳስባ ናይ ለውጢ ገለ ኮይኑ ሲ ግን ኣብ ውሽጡ እንተስ ብፍርሒ እንተስ ብሽርሒ እንተስ በቲ ኣብ ልዕሊኡ ዘለዎም ፅዕንቶ ማለት እዩ ክዕዘም ዝተገብረ ሰብ እዩ ገለ ኢሎም ዝገልፁ ሰባት ነይሮም። ንሱ ተዝህሉ ነይሩ እኮ ከምዚታት ነገር ኣይምበፃሕናን ነይሩ ኢሎም ዝዛረቡ ሓደ ሓደ ተጋሩ እውን ይሰምዕ ነይረ ኣብቲ ግዜ ውግእ ማለት እዩ። ንምንታይ ምዃኑ ኣይፈልጥን። ምኽንያቱ ጥዑይ ድዩ? ብዙሕ ኣፍልጦ የብለይን ብዛዕባ ሰብኣይ። ጥዑይ ድዩ ማለት ብስነ ምግባሩ ወይ ንፍትሓዊ ዝኾነ ሰብ ስለ ዝኾነ ድዮም ከምኡ ኢሎም ወይ ይሓልየልና ድዩ ኮይኑ ኣሕዋተይ እዮም ኢሉ ዝሓስብ ካብቶም ዝሓስቡ ድዩ ኣይፈለጥኩን። ግን ኣብ ጥዕንኡ ግን ፀገም ከም ዝበፅሖ ብፍላይ ድሕሪ እቲ ማህረምቱ ማለት እዩ ዝኾነ ብኻራ ድዩ ተሃሪሙ ገለ ዝተባሃለ ዝኾነ እዋን ሓቂ ተሃሪሙ ገለ እዩ ተባሂሉ። ሽዑ ብዙሓት ሰባት እታ ሓበሬታታት እዚኣ ይፈልጣ እያ፣ ፀቢቐ እየ ዝፈልጣ ነይረ ማለት እዩ። ወፅያ ነይራ። ብድሕሪኡ እውን ጠፊኡ በቃ ሰብኣይ። ሕጂ ሎሚ ከዓ መፅኡ ኣሎ። ዋንኡ ዝድለ ኣብዚ መሬት እዚ እንታይ ከይተርፎ ነይሩ እዩ። ሓጎፅጎፅ እዩ ነይሩ። ኣብቲ ውግእ እውን እንተኾነ ተዝኣቱ ካብ ምስ ጥዕንኡ ኣብዚ ዘይረብሕ ውግእ ኣትዩ ዝስዋእ በቲ ሕጂ ዘለዎ እንድሕር ደኣ ዋላ ሓሚሙ ኮይኑ መዋፅኦ ይሃቦ ፈጣሪ። ብህይወት ምትራፉ ይሓይሽ። ይሓይሽ ማለት እኮ ምንም ንዘይ ምንም ለውጢ እኮ እዮም ተዋጊኦም ዘሎ እቶም ምስኡ ዘለዉ። ሰኪሑ እዩ ዝኸውን ሕጂ ይፈልጦ ተኾይኑ። ግን ንብፆቱ የሕሊፉ ዝሃበ ካብዛ ዘለዋ ሞት መሓሸት። ተረዲኹም? ሕጂ ብፆቱ ይጠሊሙ ማለት በለ ጀጋኑ ከመይ ዝበሉ ምሳኻ ዝነበሩ በዓል ዕቕበ ኣብርሃ ተጠሊምካዮም፣ ንበዓል ሸሪፎ ተጠሊምካዮም፣ ንበዓል ድሩዕ፣ ንበዓል ቢትወደድ ተጠሊምካዮም። ኸላስ መን ድምፀልካ ሕጂ? ብፆቱ ጠለመ ሕጂ መን ክሓልየሉ? መን? ህግደፍ ክጥቀሙልካ እዮም። ኦፍኮርስ ሳላ ረእይዎ እውን ናብ ሙሉእ ጥዕንኡ ሓሶት፣ ሓሰውቲ፣ ሓሰውቲ። ሰብኡት ተኾንኩም መን ይሃሪምዎ? መን እዩ ብድሕሪት ዘሎ? ስለምንታይ ኣብዚ ወዲ ዝሃረሞ ፍርዲ ቀሪቡ ዶ? ካበይ ተበጊሱ? መን ይመዊልዎ? በየን ኣትዩ? ብኸመይ ናብ ገዛ ኣትዩ? ገለ ኢልኩም ክትሓቱ ምተገባእኩም። መዓንጣ ግን የላ። ኩላ ትሩፋ ንትሩፋ እያ። እሱ ከዲዕዎም ንብፀቱ፣ ንስኹም ከዓ ንዑ ከዲዕኹም። ጠይቂ ንጠይቂ። ኣነ ኤርትራዊ ኣነሲ፣ ወናኒ ክልተ ወደባት ገማግም ባሕሪ 4000 ኪሎ ሜተር ዝውንን ኤርትራዊ እኮ እየ ኣነ። ዮሴፍ ተስፋይ ሓወስ ትፈልጥ ዲኻ ወዲ ሸዋ? ኣነ እዚ ኣብ ኤርትራ ሲ እቲ ድምክሐሉ ፖታሽን ወርቅን ዘለዎ ሃገር ዝውንን ኤርትራዊ እኮ እየ። ኣነ ደይተመካሕኩ ዳ መን ክምካሕ? ዲጋ ሒዙ ክምካሕ ሓደ ሰብ በዚ ኣንጎሎ ኮይኑ ሓደ መንጫዕጫዕታ ሒዙ ኣባይ ደለዎ ገለ ክምካሕ ትጽበ። ኣነ ምካሕ ምኩሕን ፈረቓን ኣለካ። እዚ ደብረ እቲ ቪድዮ ንባዕሉ እንዳረኣናዮ ሲ እንድሓር ተመሊሱና ማለት ኣገራሚ ስለ ዝነበረ እዩ እቲ ጉዳይ። ኣነ ዘይተመካሕኩ ደኣ መን ክምካሓታ? ኣነ ዘይተመካሕኩ ሲ መን እየ ክምካሕ ኢሉ በቃ ስቕ ኢሉ ማለት እዩ። ኣነ እኮ ፖታሽን ወርቅን እኮ ኣለኒ እኮ። ፖታሽን ወርቅን ኣሎ። ኣብ ትሕቲ መሬት ሲ ኣሎ። ኣብ ትሕቲ መሬት ደኣ ኣሎ። ግን እንኳዕ ንሕና ሲ ኣንታ እቶም ጸዓዱ ግዲ ክሕሹና እዮም ብኸምዚ ብኸምዚ። እንኳዕ ንሕና ሲ እቲ ናታቶም ዘሎ ምዕባለን ቴክኖሎጂን በጺሕናዮ እንተንኸውን ነርናስ ብስን ኣዝዩ ከምኡ ኢለ እየ ዝግምት ዘለኹ ማለት እዩ። በቃ ብጣዕሚ እዞም ዝዓሸው ሰባት ግዲና ክንኮን ነርና። ፈጣሪ ንዕኡ ርእዩ ዶ ኾን ይኸውን? በቃ እዚኦም ሳታይ ኣይኽእሉልን እዮም ገለ ኢሉ ገዲፉና እኒሄ። ኣታ ሓወይ ምኩሕ ስደተኛ ክብሉ ሓቆም እዮም ማለት እዩ። እቲ በፂሒካ ዘሎ ፀገም ጥራሕ ተዛረቦ። ኣነ ዘይተመካሕኹ መን ክምካሕ ይብለካ። እስኻ ሕጂ ንኣብነት 30ን ገለን ክትከውን ኢኻ ወይ ካብ 30 እስካብ 40 ዘሎ ሬንጅ ከም ትኸውን ርግፀኛ እየ። ተሪፉካ ዘሎ 20 ዓመት እሲ እቲ ወርቂ ንዓኻ ዋላ ሓንቲ ምንም ኣይገብርን። ወድነይ በቃ ምንም ኣይገብረልካን። ድሕሪ ብስደት ኮንካ ትወልድ ኣለኻ ኮንካ ከዓ እቲ ወድኻ እውን ኣይክመፅን እዩ። ከምዚኦም ዝኣመሰሉ ሰባት እንድሕር ደኣ ኣልዮም ኮይኖም፣ ስለዚ ብዛዕባ እንዶ ተዛረብ መፂኻ ወፂኻ ማለት እዩ። እንታይ መዓት እዩ ወደይ? ከመይ ከመይ ዝበሉ ሰብ ድዮም መፂኦም ዘሎ ሎሚ? በቃ ብስሩ ድዮም ብግልባጥ ግዲኦም ዝትርጉምዎ ዘለዉ? ደስ ኣነ እየ ኣብ ካሊእ ዓለም ዝኒኹ። ምናልባት ተሳሒትና ዶ ናብዚ መሬት መፂና ንኸውን? ኣብ ዓለም ምዉታትን ኣብ ዓለም ህልዋትን ግዲእና እኒና። ኣፈላላይና ሲ ኣይርድአንን ዘሎ ማለት እንታይ እዩ? እንታይ እቲ ፕሮብሌም? እቲ ጋፕ እስኪ ንገሩኒ። ማለት ንበይነይ ከይህሉ ኣብ ዝኾነ ከምዚ ዘፍላሽ ዝበሃል ሙቪ ነይሩ ቀደም፣ ተኸታታሊ ገለ ትዝክርዎ ዶ? ሕጂ ወርልድ 1፣ 2፣ 3 እንዳበሉ ይኸዱ ነይሮም። እቲ ሓደ ኣብዚ ዘፍላሽ ፈጣን ገለ ሴቪየር ነይሩ ዝኾነ ማለት ንሰባት የድሕን ገለ ገለ ነይሩ። ሳብ ዝኾነ ዓለም ከይዱ ኣርቲስት ኮይኑ ከምኡ ኮይና ከይንህሉ ምናልባት ሕውስውስ ኢልና ከይከውን ወይ ኣብ ዝኾነ ዓለም እንተሊ ኣነ ንስኻትኩም እስኪ ኣረጋግፁ። ሓደ ሓደ ከይብለኩም ላይቭ ኣይኮናን ዘለና። ብዝኾነ ግን እስኪ ኣብ ርእይቶ ፀሓፍሉ ኢኹም። ንበይነይ ይጋገ ከይህሉ እሞ ምናልባት ኣብ ካሊእ ዓለም እንተሊእ ኮይኑ እውን ክወፅእ እስኪ ክመፅእ ናብዚ ማለት እዩ። ኣነ ዘይተመካሕኩ ደኣ መን ክምካሕ? ኣነ ኦፍ ኮርስ ከመይ ገይረ ማለት እዩ። እንዳለመና ገለ ንምካሕ። ዋላ ትምካሕ ትጀሃር። ከምኡ ኢልካ እዩ ገለ ዘሎ ናይ ሕጂ ቪድዮ። ናይ ሎማዓንቲ ቪድዮ እውን ከምኡ እዩ ነይሩ ብጠቕላላ ማለት እዩ። ከም ዝረኣኹሞ ይመስል ልዋም ቅነ ክኾነልኩም እምነ ኣነ ብወገነይ ማለት እዩ። ንስኻትኩም ድማ ነዚ ቻናል ርእይቶኹም እትህቡኒ ዘለኹም ሰባትን ሃናፃይ ዝኾነ ርእይቶ ጥራሕ ዘይኮነሲ መንበርስ ኮይንኩም ኣብዚ ቻናል ማለት እዩ ተሳትፎ ትገብሩ ዘለኹም ሰባትን ሱፐር ቴንክስ ዝገዛእኹምን ብምልእኹም ማለት እዩ ብጣዕሚ ይቐኒየለይ፣ ክብረት ይሃበለይ። ልዋም ቅነ ክኾነልኩም እየ ዝምነ። ብተመሳሳሊ ከዓ ማለት እዩ 16,000 ሳብስክራይበር እናበፂሕና ዘለና ንኩልኹም ብጣዕሚ ይቐኒየለይ፣ ክብረት ይሃበለይ ክብለኩም እየ ዝደሊ። ልዋም ቅነ፣ ቻው፣ ደሓና ቀንዩታ። ጉድ ናይት። ደሓና ሕደሩ ኣሕዋተይ ማለት እዩ።